እዙይ ድምጽ ራዲዮ ኤረናዩ ዕለታዊ ዜና ኣብ ዝተፈላለዩ ኩርናዓት ዓለም ዝርከቡ ኤርትራውያን ያእክል ብምባል ዝጀመርዎ ምንቅስቓስ ብሰፊሑ ይቕጽልዎ ከም ዘለው ከካቦቱ ዝረኽበ ሓበሬታ መልኪቱ እዚ ካብ ዝተፈላለዩ ሃገራት ዓለም ናብ ሬድዮ ኤረና ዝውሕዝ ዘሎ ሓበሬታ ከም ዘመልክቶ እቲ ብብውልቂ ብቪድዮ ዝተሰነየ ናይ ያእክል መልእኽቲ ኣብዚ እዋን እዚ በብጉጅለ ብከተማታትን ሃገራትን እናተወደበ ብሰፊሑ ይቕጽል ከም ዘሎ ዘርኢ እዩ። እቲ ብሰሚናራትን ኣስተምህሮታትን ዝካየድ ዘሎ ኣኼባታት ኣብ ስደት ዝርከቡ ኤርትራውያን በብዘለዎ ሃገራት ተወዲቦም ወከልቶም ዝመርጽሉን ኣብ ኤርትራ ዲሞክራሲያዊ መንግስቲ ንምትካል ዝገብርዎ ቃልሲ ዝዕዘዝሉን ኣጋጣሚ ከም ዝኾነ ተሳተፍቲ ይገልጹ። ብፍላይ ኣብ ኤውሮጳን ሕቡራት መንግስታት ኣሜሪካን ዝርከቡ ኤርትራውያን ነዚ ብጥርኑፍ ዘመሓላልፍዎ ዘለው ናይ ያእክል መልእኽቲ ነቲ ኣብ ውሽጢ ኤርትራ ዝርከብ ህዝቢ ዓብዪ ፍናን ኮይንዎ ከም ዘሎ ምንጭታት ሓበሬታ የመልክቱ። መንግስቲ ኤርትራ እዚ ብውሽጥን ብደገን ብጥርኑፍ ዝካየደሉ ዘሎ ናይ ተቃውሞ ብድሆታት ኣብ ሻክሎት እትይዎ ከም ዘሎ እዩ ዝግለጽ። ኣብ መዓልቲ ጸሎት ዓርቢ ስቕለት ኣብ ቤተ ክርስቲያናት ዝተኣኻኸበ ህዝቢ ናዕቢ ከይፈጥር ዝሰግአ መንግስቲ ኤርትራ ሓያሎ ኣባላት ጸጥታን ሰራዊትን ኣዋፊሩ ከም ዝቐነየ ብሬድዮ ኤረና መቀልሑ ይዝከር። ዳግማይ ዝተዓጽወ ደቡብ ኤርትራን ኢትዮጵያን ኣብ ፖለቲከኛታት ኢትዮጵያ ሕቶታት የለዓዕል ምህላው ካብቲ ሃገር ዝሰፈነዎ ዜና መልኪቱ። እዚ ካብ ዝተፈላለዩ ፖለቲከኛታት ዝቐርብ ዘሎ ሕቶ መንግስቲ ኢትዮጵያ ንህዝቢ ግቡእ መብርሂ ከይሃበ ዶባት ከም ዝዕጾ ምግባሩ ብፍላይ ኣብ ዶባት ንዝርከብ ህዝቢ ሻቅሎት ፈጢሩሉ ከም ዘሎ ይገልጹ። ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣቶ ነቢያት ጌታቸው ነዚ ብዝምልከት ካብ ጋዜጠኛታት ንዝቐረበሉ ሕቶ ክምልስ ከሎ ዶባት ዝተዓጽወሉ ቀንዲ ምኽንያት ሕጋዊ መልክዕ ንምትሓዙን ትካላዊ ሰራርሓ ንምትእታውን እዩ ካብ ምባል ሓሊፉ ዝኾነ ዝርዝር ሓበሬታ ይሃበን። እንተኾነ ካብ ወርሒ ታሕሳስ ጀሚሩ ኣብ 22 ሚያዝያ ወግዓዊ ዝኾነ ምዕጻው ዶባት ኤርትራን ኢትዮጵያን ብቐንዱ ብድፊት መንግስቲ ኤርትራ ዝተኻየደ ምዃኑ ምንጭታት ዜና የመልክቱ። ኣብ ደንበ ደለይቲ ለውጢ ዝነጥፉ ኤርትራውያን ፖለቲከኛታት ብወገኖም ክፉት ዶባትን ናጻ ምንቅስቓስ ህዝብን ንረብሓ መንግስቲ ኤርትራ ስለ ዘይከውን ምስ ተሓዲርዎ ዘሎ ጸጥታዊ ስጋት ዶባት ክዓጹ ትጽበዮ ስጉምቲ ይኽብሉ ፖለቲካዊ ትንተንኦም ይህቡ። ኣብ ምልዕዓል ህዝቢ ሱዳን ብመሪሕነት ዝዋሳእ ዘሎ ሓይሊ ናጽነትን ለውጥን ኣብ ሕብረት ኣፍሪቃ ኣብ ዝካየድ ዋዕላ ዝሳተፉ ወከልቱ መሪጹ። እቶም ዝተመርጹ ወከልቲ ምስቲ ግዜያዊ ስልጣን ሒዝ ዘሎ ወተሃደራዊ ቆንስል ብሓባር ንሱዳን ወኪሎም ኣብቲ ዋዕላ ክሳተፉ ምዃኖም ካብቲ ሃገር ዝሰፈነዎ ዜና መልኪቱ። ባይቶ ጸጥታ ሕብረት ኣፍሪቃ ንወተሃደራዊ ቆንስል ሱዳን ስልጣኑ ናብ ሲቪላዊ ምምሕዳር ከሰጋግሮ ናይ 15 መዓልታት ግዜ ከም ዝሃቦ ዝፍለጥ እዩ። ወከልቲ ሓይሊ ናጽነትን ለውጥን ብዓርቢ 26 ሚያዝያ ዝሃብዎ መግለጺ ምስ ወተሃደራዊ ቆንስል ብምትሕብባር ግዜያዊ ሲቪላዊ መንግስቲ ንምትካል ስርሖም ብቕጽበት ክጅምሩ ምዃኖም ገሊጾም። ወተሃደራዊ ቆንስል ሱዳን ናብቲ ዝምስረት ሓድሽ መንግስቲ ቦታ ክህልዎ ክጠልብ እንከሎ ንህዝባዊ ምልዕዓል ህዝቢ ሱዳን ዝመርሑ ዘለዉ ማሕበራት ከዓ ስልጣን ካብ ኢድ ወተሃደር ወፂኡ ምሉእ ብምሉእ ኣብ ኢድ ሲቪላዊ ምምሕዳር ከኣትዮም ክጠልቡ ጸኒሖም። ክቡራት ሰማዕትና ዜና ዝተፈጺሙሎ እዚ ድምጽ ራዲዮ ኤረና እዩ።